አብ አከባብራ በዓለ ሸንዳ ዝተሳተፋ ዋዕሮታት ኣባላት ሰራዊት ትግራይ በዓለ ሸንዳ ቅድሚ ወራር ፋሽታውያን ሓይልታት ምስ ስድረአን ኮይነን ብዝተፈላለዩ መጋየፅታት ተመላኽዐን የብዕልኦ ከም ዝነበራን ሎም ዘበን በዓለ ሸንዳ ድማ ኣብ ቅድሚ ግንባር ኮይነን ምስ ህዝበን ብምብዓለን ሕጉሳት ኢና ኢለን። ያው ቅድሚ ኩነታት ኣብ ምክባራዊ ሸንዳ ዝምልከት ማዕሪግና ልክዕ ከምትናይ ኣዶታትና ባህሊ ኮይና ተቆኒና ብድሙቕ በዓል ኢና ንሕልፎ ነርና ማለት እዩ። ሕዚ ኣብ ክንዲ ቁኖ ፀጉርኻ ፈንቲርካ ኣብ ክንዲ ጥልፍን ካሊእ ጫማን መብረቕረቕቲ ነገራትን ድማ ብሌንጀር ያው ከምትሪኦ ኣለኻ ማለት እዩ ጌርና ኢና ንዕሎ ዘለና። ግን ብጣዕሚ እዩ ፅቡቕ ኢለ ክገልፆ ዝኽእል ማለት እዩ። በዓል ኣሸንዳ ክተኸብራ ተኺልና ምስ ዘለዋ ኣሕዋትና ንህዝቢ ዓዱ ጉዶምን ኣኽቢርና ብመዓልና ብጣዕሚ ደስ በሃሊ። ሓደ ኢድካ ብረት ሒዝካ ሓደ ኢድካ ብናይ ኣሸንዳ ተኸብርተ ኣለኻ ግልን ብጣዕሚ ሓሪፍ ኣሸንዳ ሰሕሊፍና ኣለና ድማዓቲ ደስ በሃሊ። ህዝብናን መንግስትናን ዝሃበና ሓደራ ሙሉእ ዓወት ንምርግጋፅ ድማ ድልዋት ኢና ኢለን እተን ዋዕሮታት ኣባላትን ኣመራርሓን ሰራዊት ትግራይ ሙሉእ ዝግጅ ኣለና ኢለ ክገልፅ ይኽእል ማለት እዩ። ብደጀን ይኹን ብግንባር ይኹን ልክዕ ከም ከማይ ኣብ ዝለዓለ ዓወት ኣብ መኸንበቲኡ ሓመደ ድበ ኣድቢና ሰላም ክንገብራ ከም ንኽእል ትግራይ ኣይጠራጠርን ማለት እዩ። ናብ ፅብቕቲ ትግራይና ገይርና ተዓዊትና ማለት እዩ። ብፅቡቕ ኣሸንዳ ከምዚ ዝነበረ ናይ ወለድና ፃኒሒት ክነኽብረ ኣለና ይብል እቲ ህዝብናን መንግስትናን ዝሃበና ሓደራ ኩሉ ብዝበለፀ ሕዚ ካብቲ ዝሓለፈ ዝበለፀ ጌርና ደጀና ምስ ተጠናኺርና ኣብ ዝለዓለ ደረጃ ክነብፅሖ ኢና እርግፀኛታት ኢና። ማሕበር ደቂ ኣንስትዮ ዞባ ደቡብ ምብራቅ ትግራይ በዓል ኣሸንዳ ምክንያት ብምግባር ምስ ዝተፈላለዩ ኣካላት ብምትሕባር ኣብ ቅድመ ግንባር ይኳሽሓን ዘለዋ ዋዕሮታት ኣባላት ሰራዊት ትግራይ መናፅህ ውልቃዊ ፅሬት ከም ዘበርከተ ዝሓበራ ኣዶ መንበር ማሕበር ደቂ ኣንስትዮ ዞባ ደቡብ ምብራቅ ትግራይ መምህር ኤልሳ መሓሪ ዋዕሮታት ኣባላት ሰራዊት ትግራይ ባህልታትን ክብርታትን ህዝቢ ትግራይ ብምውሓስ ኮነ ኣብ ቅድመ ግንባር ሰርሕኦ ዘለዋ መስተንክራዊ ዓወታት ኣጠናኺረን ክቕፅላሉ ድማ ትላብየን። ነዘን ዋዕሮታት ዚአንስ ይትረፍ ሳሙና ሞዴስ ፓንቲ ህይወትና እውን ተዝውሃብ ምንም ኣይንስስዕ ኣለኒ ማለት ከም ማሕበር ደቂ ኣንስትዮ ዞባ ደቡብ ምብራቅ ድማ ኣሸንዳ ክነኽብር ከለና ኣሸንዳ ብደረቆ ይኮና ክነኽብሮ ነዘን ዋዕረታት እዚአን ካብዚ እተ ኣቲና ላለመና ውህብቶ ናይ ኣሸንዳ ክነበርክተለኒ ኢና ኢልና ሎም መዓንቲ ነዘን ኣብዚኣ ዘለባ ኣሃዱ ወይ ድማ ነዘን ኣብዚኣ ዘለባ ኣርሚ ነተን ዋዕረታትና ንምኢቲ ደቂ ኣንስትዮ ፓንት ሞዴስ ሳሙና ኢና ሂብና ዘለና። ቅድሚ ክልተ መዓልቲ እውን ኣብ ደጉዓ ተንቤን ከባቢ ወይ ድማ ኣብ ከተማ ሃገረ ሰላም ንዝርከባ ኣርምና ሚእቲ ሞዴስ ሚእቲ ፓንቲ ብሽም ማሕበር ደቂ ኣንስትዮ ዞባ ደቡብ ምብራቅ ኣበርኪትና ኢና። ቅድሚኡ እውን ኣብ ሳምረ ለላ ኣርሚ ብሽም ማሕበር ደቂ ኣንስትዮ ዞባ ደቡብ ምብራቅ ነዘን ኣርሚ ነዘን ዋዕሮታት እዚአን ሚእቲ ሞዴስ ሚእቲ ፓንቲ 15 ኮቦርታ 15 ኣንሰላ ናይ ኣሸንዳ ውህብቶና ኣበርኪትና ኢና። ኣመሓዳሪ ዞባ ደቡብ ምብራቅ ትግራይ ወይዘሮ ሊያ ካሳ ብወገነን ዋዕሮታት ትግራይ ኣብ ቅድመ ግንባር ኮይነን በቲ ሓደ ገጽ ሃልዋትን ድሕነትን ህዝቢ ትግራይ ኣብ ምርግጋፅ በቲ ካልእ ገጽ ድማ ክብርታትን ባህልታትን ህዝቢ ትግራይ ካብ ውሉድ ወለዶ ንምስጋር ዝገብርኦ ዘለዋ ተሳትፎ ተጠናኺሩ ክቕፅል ይግባእ ኢለን። ንህዝቢ ትግራይ ሃልዋትን ድሕነቱን ንምርግጋፅ ኩሉ ክኽፈል ዝግብኦ መስዋእቲ ክንኸፍል ኣለና ኢሉ ኣብ ዝተዋፈሮ ግንባር ብፍላይ ዘን ኣብዚአን ኣብ ቅድሚ ክንትርአን ዘለኽን ኣዴታት ትርአን ዘለኽን ዋዕሮታት ደቂ ኣንስትዮ ትግራይ ድማ ተዋጋእቲ ኮይነን መዋጋእቲ ኮይነን ምስ ብፆተን ኮይነን ዝሰርሕኦ ዘለዋ ተጋድሎ ተኣምራዊ እዩ። ፅንዓተን ሓቦአን ተጋድሎአን መስተንክራዊ ቅይአን ካብ ወለዶና ወለዶ እውን ክሰጋገር እዩ። ስለዚ በዘን ዋዕሮታት ደቂ ኣንስትዮ እዚአን ኣዚና ንሕበን ኣዚና ንኮርዕ